ለሞ ኣንቲ ሒዘልኩም ቀሪበ ዘለኹ ብሩህ ተስፋ እትብል ሓፃር ዛንታያ ሰናይ ምክትታል ብሩህ ተስፋ ካብ ማረት ዝተለቃሕዎ ገንዘብ ንመርዓን ደርዓን እናበሉ ብዘይ ኣግባብ ምሰጥፍእዎ ወይ ኣነሸብር ጅግና ሰብኣይ ከምዘይነበር ኩባ ኣብ ሎሚ በፂሐ ተዋሪደ መስሓቂ ወድሓዊ ብኮይነ እናበሉ መመሊሶም ይጠዓሱ ብዝረብሕን ዘይረብሕን እናሓረቁ ምስ ስድርኦም ይገራጨው ካብ ከተማ ዕዳጋ ዓርቢ ናብ ኣንፈት ሰሜን ንኣስታት 25 ኪሎ ሜትር ርሒቕካ ኣብ እትርከብ ጣብያ ልምዓት ነባር እዮም ሎሚ ኾነ በዕሊ 50 ገንኢ ማይለመነ ኮይኑ ድኣ እምበር ነገሩ ንዝጠመዮ ዝዕንግሉ ንዝዓረቐ ኸዓ ዘልብሱ በዓል ጸጋ ሓረስታይ እዮም ነይሮም ኣይተሸብር ኣሰፋ ብምኽንያት ዝፈጸምዎ ሕሉፍ ዘይምለስ ጌጋ ብዙሕ ዋላ እኳ እንተተጣሓሱ ጣዕሳ ግና መፍትሒ ክኸውን ኣይኽእልን ጸገሞም ካሊእ ጸገም እናወለደ ብዝኸደ ቝጽሪ ተኸቢረ ኣብ ዝነበር ኩሉ ከባቢ ተዋሪደ ይነብርን ብዝብል ዝተጋግየ ቅወም ከድኩ ዘይብሉ ካብ ዕዳጋ ዓርቢ ተሰወሩ ክሰርሕ ዝኽእል ምሉእ ጉልበትን ጥዕናን ሒዞም ብልመና ንኽመሓዳደሩ ናብ ኣዲስ ኣበባ ኣምርኹ ሕፁፅ ውሳነ ዝወለዶ መፍትሒ ክኸውን ከም ዘይኽእል ጊጋ ናብ ተግባር ብምቕያር ልመና ጀመሩ ኣብዛ ንነብረሉ ዓለም ደቂ ሰባት ምስጢር ይኢልና ተሓቢእና ንሰርሖ ስራሕ ብዙሕ ዋላ እኳ እንተኾነ ግዚኡ ምስ ኣኸለ ግና ዘይቕላሕ ምስጢር ኣይህልውን እቶም ናብ ልመና ዝተዋፈሩ ግና ድማ ዝልምኑ ዘለዉ ምዃኖም ክፍለጠሎም ዘይደልዩ ኣይተሸብር ንኸባቢ 3 ወርሒ ኣብ ኣዲስ ኣበባ ምስ ጸንሑ ሓደ ግዘ ኣብ ከባቢ መርካቶ ሓደ ቅድም ኢሎም ኣብ ዕዳጋ ዓርቢ ይፈልጥዎ ዝነበሩ ሕርሻ ወኪል እንትርእይዎ ኣሸብር ሎሚ ተዋሪድካ ከይሞትካ ተቐቢርካ እናበሉ ክሕብኡሉ ዝኽእሉ ቦታ እናመረፁ ናብ ድሕሪት ጐየዩ እቲ ዝረአይዎ መንእሰይ ኣብ ቤት ጽሕፈት ሕርሻ ገጸር ልምዓትን ወረዳ ወርዕለኸ ሕርሻ ወኪል ኮይኑ ንኣስታት 2 ዓመት ምስ ሰርሐ ቤተሰቡ ናብ ዝነብሩሉ ከባቢ ቈላብ ተንቤን ብምኻድ ምስ ካልኦት መሓዙቱ ኣብ ደቀቕትን ኣናእሽተንን ንግዲ ትካላት ብማሕበር ተዋኪሎም መስኖም ምልማዕ ምስ ጀመሩ ኣብ ሓፂር ግዘ ናብ ዝሓሸ ኩነታት ናብራ ክቐይር ከኣሉ በዚ ሕዚ ሰዓት ካብቲ ማሕበር ወፃኢ ኣብ መርካቶ ፍሉይ ናይ ሽንኩርቲ ነጋዳይ ኮይኑ ይርከብ መንእሰይ ኣበበ ገብረ መድሂን ኣብ ልዕሊኦም ክበፅሕ ንዝኽእል ጉድኣት ልቢ ኸይበሉ ኣበበ ንኸይርኦም ጥራይ ብዘይስሩዕ ኣብ ዝጐይሉ ግዘ ሓደጋ መኪና እንትገጥሞም ብዙሕ ሰብ ተኣከበ ኣበበ ኸዓ ምስ ሙዐይ ተረፎን ድሕሪ ሓደ ሰሙን ካብ ሆስፒታል ምስ ወፁ ኣብ እግሮም በፂሕዎም ዝነበረ ከቢድ ጉድኣት ምሉእ ብምሉእ ክሳብ ዝጽገነሎም ንሓደ ወርሒ ዝኣክል ኣብ ገዝኡ ምስ ቀነዩ ዝወሃብ ሂቡ ናብ ዓዶም ንኽመልሶም እንትብል ንሶም ግና ትሕረደኒ ስለ ዝበሉ ቀሲሉ ከርድኦም ጀመረ ኣይተሸብር ኣምላኽ ኮ ፅዒርካ ግዒርካ ብላ እዩ ዝበለ ክሓርስ ዝኽእል ጉልበት ሒዝኩም ንምንታይ ልመና ትመርፁ ስለዚ ናይ ግድን ናብ ዓድኹም ክትምለሱ እዩ ዝግብአኩም ክብል ሓበረታ ለጊሱ ካብ ገጾም መልሲ ከም ዝረክብ ጠሚቱ እናርአዮም ብዘይ ምኽንያት እኳ ይኾንኩም ልመና መሪፀ ጸገም ኣብ ልዕሊ ጸገም ምስ ተደራረበኒ ተስፋ ቆሪፀ እምበርበሉ ርእሶም ናብ መሬት ደፊኦም ትጋገየኹም ዘለኹም ዘለኩም ድንግል መሬት ብኣግባቡ እንተተጠቒምኩምሉን እንተሓሪስኩሞን ኢኹም ንጸገም ክትስዕርዎ እትኽእሉ ድኣ እምበር በቲ ንስኹም ትብልዎ ዘለኹም ግና ናብ ካሊእ ዝኸፍአ ጸገም ኢኹም እትኣት ስለ ዝኾነ ሕዚ እውን መሊሰ ዝብለኩም ነገር እንተሃለወ ናብ ስድራኹም ናብ መሬት ዓድኹም ተመለሱ ሓሪስኩም ብልዑ ጥራይየ ክብለኩም ዝኽእል በሎም ኣበሳና እኮ በዝሐ ማይ ሳበይ ደሎዩ
ማዓዘኒቡዩ ሞ ክንሓርስ በልዎ ኣብ ርእሲ ብዙሕ ሰብ ዘሎ ጸገም እዚዩ ሃፍተ ገነትና ኣይንጥቀመሉን ኣይንተሓጋገዝን ደኣ እምበር ብዙሕ ወሓዚ ሩባ እኮ እዩ ዘለና ብሞተር ጠሪፍና መስኖ ብምልማዕ ድኽነት ዘይንስዕረሉ መንገዲ እንታይ ደሎዩ ኣምላኽ ዝተመስገነ ይኹን ናብዚ ሕዚ በፂሐዮ ዘለኹ ደረጃ ዝበጻሕኹ ብመስኖ ኣቢለየ ስለዚ ደረቕ ዝበሃል መሬት የለን ደረቕ ኣተሓሳስባ ደኣ እምበር ተመለሱ ሓሪስኩም ርሂፅኩም ብልዑ ልዕሊ እዚ ግና ዝብለኩም ነገር እየብለይን በሎም ወደይ ኣይትኾሪ ብዕድመኮ ንስኻ ትንእስ ዝሃብካኒ ትምህርቲ ግና ፈጺመ ኣይርስዑን ነቶም ከማይ ዝበሉ ጉልበት ሃልይዎም ብልመና ዝመሓዳደሩ ዝፈልጦም ሰባት እውን ከካፍሎም እየ እግዚኣብሔር ዘይነጽፍ እንጀራ ይሃብካ ለምለም ርገጽ ሓሳብካ ኩሉ ተረዲኡኒ ርእሰይ ወቕዕኒ ዘጥፋእኽዎ ግዘ ኣብዚ ይኣክል ናብ ዓደይ ንኽምለስ ምሉእ ብምሉእ ወሲነ ርሂፀ ክበልዕ ደኺመ እንጀራ ክረክብ ማይ ጠሊፈ ጸገም ክሰብር ብምኽንያት ኣብ ህሊናይ ሰፊሩ ዘሎ ብሩህ ተስፋ ናብ ዓደይ ከይደ ንኽሓርስ ኣዘይ ስለ ዝሓፀፅኩ ኣሳፊርካ ስደደኒ እንትብልዎ ዘይተጸበዮ መልሲ ስለ ዝነበረ ደስትኡ ወሰነ ኣይነበሮን ዝሕገዝ ሓጊዙ ግዘ ኸይቀተለ ናብ መቐለ ብዝመልአት ኣውቶቡስ ኣሳፊሩ ሰደዶም ንቕድሚት ክሓልፈሎም ከም ዝኽእል ርግጸኛ ብምዃን ምስ ከምኦም ዝመሳሰሉ ሓረስቶት ሓቢሮም ስራሕቲ መስኖንቲ ዝጅምሩ ተስፋ ቆሪጹ ዝነበረ መንፈሶም ብሩሕ ተስፋ ክነግስ ጀመረ ረሃጾምን ድኻሞምን ከዓ ፍቓድ ኣምላኽ ተሓዊስዎ ጥዑም ፍረ ከፍሪ ኸኣለ